ሓደ። ጽቡቕ፣ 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 ስማዕ ኣለኹ ማለት እዩ። ብዝኾነ፣ ሰላም፣ ሰላም ንኹለና። ከመይ ኣምሲኹም? ብመጀመርያ ንኣዳለውቲ እዛ ሩም ብዝገበሩለይ ዕድመ ክምስግን እፈቱ። ንኩለኹም ንናይ ሎሚ ኣቀራርባ ወይ ፕረዘንቴሽን ንምስማዕ ዝመጸኹም እውን ካብ ዓሚቕ ልበይ ክምስግነኩም እፈቱ። ካብኡ ቀጺለ፣ ብዛዕባ ናይ ሎሚ ከምቲ ዝተባህለ ኣዝያ ሓጻር ኣርእስቲ፣ ዕዉት ዋዕላ እንታይ ማለት እዩ እትብል ኣርእስቲ ሒዘ ቀሪበ እየ ዘለኹ። ኣብ ዝሓለፈ ኣዋርሕ ብኹሉ ሸነኻት ካብ መጠን ንላዕሊ ስለ ዝተዘረበላ እዩ። ብወገንና እውን ንሕና ከም ሰልፊ ዴሞክራሲ ህዝቢ ኤርትራ ምንጽርን ራእይን ብተደጋጋሚ ስለ ዝገለጽና፣ ናይ ምድጋም መደብ እውን የብለይን። ብሓፈሻ ንብዙሕ ዛዕባታት ትንክፍ ትንክፍ ኣቢለ ክሓልፍ መሪጸ ኣለኹ። ምናልባት ገለ ካብ ሰማዕቲ ህኤ ኣብ ሃገራዊ ዋዕላ ስለ ዘይተሳተፈ ንነፍሱ ኣብ ጸቢብ ስለ ዝረኸበ ናይ ምክልኻል ሜላ ኣብ ምጥቃም ይርከብ ኢሎም ክግምቱ ወይ ክዛረቡ ይስምዑ እዮም። ብጀካ ናይ ዋዕላ ካሊእ ዘልዕልዎ ዛዕባታት የብሎምን ኢሎም ዝዛረቡ እውን ኣይሰኣኑን። ግን ኣቐዲመ ኣይፋል ንምክልኻል ዝዓለመ ኣይኮነን ክብል እፈቱ። ነቲ ቅድሚ ሕጂ ዝተባህለ ንምድጋም እውን ከምታ ዝበልኩ ዝኣመተ ከምዘይኮነ ብተወሳኺ ክሕብር እፈቱ። እታ ኣነ ክዛረበላ ዝደሊ ዕዉት ዋዕላ እንታይ ረቋሒታት፣ እንታይ ክማልእ ከም ዘለዎ እትብል ነጥቢ ጥራሕ እያ። ናይ ትማሊ ዋዕላ ዘይኮነ ማለተይ፣ ወላ ቅድምኡ ወላ ድሕሪኡ፣ ድሕሪ ሕጂ ክካየድ ዝከኣል ዋዕላታት ዘጠቓልል ዘረባ ክኸውን ይኽእል። ግን እቲ ኣዓዋቲ እንብሎ መዓቐኒታት ወይ ረቋሒታት ድሕሪ ምልላይ ብምንጽር እቲ ዝተኻየደ ዋዕላ ዕዉት ድዩ ነይሩ ወይ ኣይነበረን ክበሃል ይከኣል ይመስለኒ። ስለዚ ብጠቕላላ ቃላት ከም ዘተ፣ ዝርርብ፣ ምዝታይ፣ ምስምማዕ ከም ጨናፍር ናይ ዋዕላ ክንወስዶም እንተ ኽኢልና እሞ ብሕጽር ዝበለ ናይ ሕሉፍ ተመክሮታትና ከም ዋዕላታት ወሲድና ክንርኢ ንኽእል እውን ይመስለኒ። ብዛዕባ ኣድላይነት ኮፍ ኢልካ ምዝታይ፣ ብኻልእ ኣዘራርባ ዋዕላ ምግባር፣ ማንም ኤርትራዊ ዝነጽጎን ወይ ዘይድልዮን ጉዳይ ኣይኮነን። ብሕልፊ ብሕልፊ ሎሚ ኤርትራ ድሕሪ ከቢድ መስዋእቲ ዝረኸብናያ ሃገርን ህላዌኣን ኣብ ናይ ዓቢ ሕቶ ምልክት እትርከበሉ እዋን እዩ። ምልስ ኢልና ኣብ ሕሉፍ ታሪኽና እንተ ጠሚትና፣ ናይ 75፣ 76 ወላ ናይ 78 ዝርርብ ኣብ መንጎ ህዝባዊ ግንባርን ተጋድሎ ሓርነት ኤርትራን ፈሺሉ፣ ናይ ሰንዓን ጀዳን ከርቱምን ዝርርባት ፈሺሎም፣ ብሽምግልና ተበግሶን ማሕበር ሃገራት ዓረብ ኣብ ቱንስ ብ1982 ዝተገብረ ፈተነ ዝርርብ ኣብ መንጎ ኤርትራውያን ፈሺሉ። እሞ ንምንታይ እዚ ኩሉ ፍሽለታት ኢልካ ከም ቀንዲ ረቋሒታት ምናልባት ወይ ከም ናይ ጠንቂ ፍሽለት ኣነ ዝብሎ ጥራሕ ተቐበል፣ ንሓሳብ ካልኦት ንምስማዕን ምቕባልን ዘይምልማድ፣ ናይ ዘተ ቀዳምነታት ዘይምስራዕ፣ ጉዳይ ሃገር ኣብ ድሕሪት ምቕማጥ፣ ናይ ውልቂ ውድብካ ቀዳምነት ምሃብ፣ ብዓቢኡ ጉዳይ ሃገር ኣብ ሓደጋ ከም ዘሎ ዘይምግንዛብን ዘይምዝካርን፣ ናይ ሕሉፍ ኣሉታዊ ተመኩሮታት ቅዩድ ምዃን። ይኹን እምበር ድሕሪ ውረድ ደይብ ኤርትራ ነጻ ሃገር ኮይና። ግን ዘሕዝን፣ ብሰንኪ ግጉይ ኣተሓሕዛ ህግደፍ መንፈስ ደቃ ምሕቋፍ ዘይብላ ሃገር ኮይና እትርከብ። ናጽነት፣ ኣድላይነት ዘተን እሂን ምሂን ምባል፣ ብኻልእ ኣዘራርባ ኣድላይነት ዋዕላ ምግባር ኣዝዩ ቀዳምነት ዝወሃቦ ኮይኑ ቀጺሉ። ሃገራዊ ኪዳን እውን ምስ ዋዕላ ብዙሕ ጻዕርታት ከም ዝገበረ እውን ዝዝከር እዩ። ከምኡ ስለ ዝኾነ ድማ ኪዳንን ኣባላት ደንበ ተቃውሞን ዋዕላ ክግበር፣ ዋዕላ ሕደር ዘይብሉ ሕቶ ምዃኑ ካብ ነዊሕ ግዜ ዝተሰማምዓሉ ሕቶ ወይ ጉዳይ ወይ ዛዕባ ምዃኑ ዝዝከር እዩ። ኮይኑ ግን ጽቡቕ ድሌት ንዓወት ወይ ንዕዉት ዋዕላ ንምግባር እኹል ኣይኮነን። ንምንታይ? ምትእምማን ዘይምህላው ኣብ መንጎ ዋዕላ ዝግድሶም ወገናት፣ ኣብ ምንታይ ኢኻ ትሰማማዕ፣ ኣብ ምንታይ ከ ዘይትሰማማዕ ከየነጸርካ። ስለዚ ረቋሒታት ናይ ዕዉት ዋዕላ ዝብሎ ምህናጽ ምትእምማን፣ ሓደ መረዳእታ ብዛዕባዮ ናይ ዛዕባታት ወይ ጉዳያት ኣቐዲምካ ምርኣይ፣ ኩሉ ኣንጻር ህግደፍ ዝቃለስ ዜጋ ወይ ውድብ ኣካል ናይቲ ዋዕላ ንክኸውን ምጽዓት፣ ናይ ምስታፍ ማዕቅነታት ምውጻእ፣ ወዘተ ወዘተ ዝኣመሰለ ረቋሒታት። ብሓጺሩ፣ ዕዉት ዋዕላ ንምግባር ኪዳንን ኣባላቱን መሪሕ ተራ ክጻወቱ ይድለ ስለ ዝነበረን ስለ ዘሎን፣ እዚ ንምግባር ድማ እንታይ ይጥለብ ነይሩ ወይ እንታይ ክጥለብ ይከኣል? ብሓደ ኣጀንዳ ምእታው፣ ኣቐዲምካ ቀያዲ ዝኾነ ስምምዓት ኣብ መንጎ ኣባላት ኪዳን ምፍርራም፣ መስርሕ ምስንዳእን ምቋም ኣሰናዳኢ ሽማግለ ብመሰረት ዝተበጽሐ ስምምዕ። ዘሕዝን፣ ንሕና ሎሚ ከም ኣባላት ኪዳን ኣብ ዝኸፍአ ኩነታት ንርከብ። ምትእምማን ከምቲ ዝጠቐስክዎ፣ ዋዕላ ውሳነታት ወሲዱ ፋል ምጥቃም ኣብ ጥርዙ ኣብ ኣዝዩ ተኣፋፍን ጽንኩርን መድረኽ ኢና ምባል ይከኣል። ስለዚ ዋዕላ ዋዕል ሕደር ከይበልና ብዛዕባ ሃገርና ዘድሕንን Non-action movies, like romantic comedies or period films. I think once you get through the sort of, like, gimmick aspect of 3D, there's some real ሓምድ ድራር፣ ትሰምዐኒ እንተሊኻ እስኪ ምልክት ሃበኒ ኣብ መንጎ። እወ፣ ማይክ ሕማቕ ነይራ። ሓምድ ድራር ትሰምዐኒ እንተለኻ፣ ሓው ሓምድ ድራር ትሰምዐኒ እንተለኻ። ሓው ሓምድ ድራር ትሰምዐኒ እንተለኻ፣ ሓደ ሓደ። ኦኬ፣ እንደገና ውሰዳ ማይክ ክስማዕ ጸኒሑ እዩ። ጥራይ ሕጂ ኣብዚ መንጎ ገለ ድምፂ ምስ ተሰምዐ ኢኻ ጠጠው ኢልካ። ውሰዳ ማይክ። ቁሩብ ይቆራረጽ ጸኒሑ፣ ግን ድሓረይ ከነዕርዮ ኢና። እምበር ቀጽል። ማይክ ንዓኻ። ኦ፣ ሶሪ። ይስማዕ ኣለኹ ሕጂ? ይስማዕ ኣለኹ? እወ፣ ሕማቕ ነይራ ማለት ብዝኾነ ሰኣለይኩም ብዚ ተቋርጻ ኣይዝከርን። ብዝኾነ ኣነ ኣብ እንታይ ይብል ጸኒሐ ምናልባት ናይ መወዳእታ ከየንዋሕኩዋ፣ ሃገርና ኣብ ኣዝዩ ዋላ ንሕና እውን ከም ውድባት ዋላ ከም ተቃወምቲ ኣብ ኣዝዩ ተኣፋፍን ኣስጋኢን ጽንኩርን መድረኽ ኢና ንርከብ። ስለዚ ዋዕል ሕደር ከይበልና ብዛዕባ ሃገርናን ዘድሕንን ዝዕውተናን ሓቀኛ ዋዕላ እውን ምሕሳብ እዋናዊ ኮይኑ ከም ዘሎ ዝረአ። ስለዚ ስለ ጸን ኢልኩም ብትዕግስቲ ስለ ዝሰማዕኩምኒ ንዛ ስታይ ከይተቆረጸት ይቐነየለይ። ኣብ ካባኹም ክሰምዕ እውን ቅሩብ ምዃነይ ይቐነየለይ። ማይክ ፍሪ። ብጽዓ ክትኸውን እታ ስታይ፣ እታ መልእኽቲ ከይተቆረጸት ብጽዓ ክትኸውን ተስፋ እገብር። ብዝኾነ ኣብቲ ናይ ሕቶታትን ናይ ካሊእ ምናልባት ክንብርሆ ንኽእል ኢና። ወዲአ ኣለኹ። ማይክ ፍሪ። ኦኬ፣ እስማዕ። ሰዳሎ፣ ሰዳሎ ቶፒክ። ግርም፣ ከምቲ ልሙድ ኣብ ሕቶን መልስናን ኢና ክንኣቱ። የቐንየልና ሓው ሓምድ ድራር፣ እታ መእተዊ ስለ ዝገበርካ። ሕቶታት ክሓትት ዝብል ኢዱ ከልዕል ይኽእል እዩ። ናይ ሕቶ 3 ደቂቕ ኢና እቲ ዕድል ንህብ። እቲ ግዜና ክሳብ ሰዓት 2 ናይ ለይቲ ክኸይድ እዩ። ኣብ መስርዕ ንዘለዋ ደቂ ኣንስትዮ ድሕሪ ክልተ ወዲ ተባዕታይ ሓንቲ ጓል ኣንስተይቲ ከነእቱ ኢና። ንምንታይ እተን ዝወሓድና ኢና ዘለና ኣብቲ ጉዕዞ ናይቲ ቃልሲ። ሕጂ ክሓትት እየ ዝብል ኢዱ ከልዕል ይኽእል እዩ። ንዓኻትኩም እቲ መድረኽ ልክዕ ፍርቂ ለይትን ፈረቓን ክኸውን ከሎ ከዓ ከምቲ ልሙድና ናይ ዕረፍቲ ግዜ ክንህብ ኢና። ሰላም ለይቲ ግበረልና። ልዕሊ ኩሉ ግን ሰብ ድላዩ ክሓትት ይኽእል እዩ። ምክብባር ከኽብረኩም ፈቱ። ንከባበር ክልቲኡ ፆታ። ይቐኒለይ። ማይክ ንዓኻ ሓው ናሆማይ። ያ፣ ታንክ ዩ። መርሓባ ሰላም፣ ሰላም ኩልኻትኩም፣ ከመይ ምሲኹም? ክቡር ሓው ሓመድ ድራር፣ እቲያ መግለጺ እኮ ንእሽተይ እያ ሂብካና፣ ግን ኣብ ሕቶን መልስን ኣብኡ ኢታዳ ክንኣቱ ሰብ ተበዝሐ እቲ ዘረባ ክስታይ ክኸውን እምበረይ፣ ዘጸግም ነገራት ኣብ ውድብኩም ይረአ ኣሎ። ኣብዚ ሕጂ ነዚ ዋዕላ ብዝመጸ ሕጂ ክቡር ሓው ከም ምሳኻ መራሒ መጠን ናይ EPDP እዚ ናይ EPM ከመይ ዘሎ እቲ ኩነታት ሰብ ኣሸጊሩ ስለ ዘሎ፣ ከም ከመይ ኢኹም ዘለኹም እቲ ኩነታት? ምኽንያቱ በዚ ዋዕላ ተለዓለ ዘይምርዳእ ኣሎ እሞ፣ ቀዳማይ ገዛኹም ኣሪኹም ናብቲ ካልኣይ መድረኽ ናይ ሃገረ ኤርትራ ንኽትከዱ ሲ ከም ከመይ ሲትዌሽን ኣሎ እቲ EPDP? እዚኣ ክትምልሰለይ ብትሕትና